أبي معرنة كيف تعمل تقبل اللي سكي ما أمره تقبل اللي من حدا إيمانه تقبل كفالات محبر السبت أبي معرنة وردا سلاوة زمت أسريوس كيف تعمل تقبل لنا أدونا سلاوة حنتي جنرالي أبدنا هاتو كلاش تحازتي كابسلاي كلاش بمراغ دك أسلتنا بقعام نبقى سيزر قعديا أدونا سلاوة سكي نادو تاتنا نبو تاتنا نزبر قيه هزبي وردا سلاوة طابيا معرنت وتقعد تقبلنا بخبر تقبلنا سكي أم سلاوة ليت قال سيلك كوانيا صوت انبا كوانيا انبا تنسسا كل تقاريلو እንደገና መመራርሓ ብሔራዊ ክልላዊ መንግስቲ ትግራይ ኣብዚኣ ተከባኹ ኣብዛ ግዜ እዚኣ ዘብቅዐዩ ሰራዊትና ዘይሰልጠነ ኣብዚኣ መፅኡ እቲ ህዝቢ እናሰልጠነ ኣብ ግንባራቱ ዕለታቱ ፀላእና እምበረኻ ከዝመፀሉ ካብዚ ጅግና ህዝቢ ተስሒሉ ስለዝወፈረ እዩ ጅግና ህዝቢ ስለዋ እስኪ ብክብሪ ተቀበሉና ኣብ ጥንቲ ካብ ስርዓት ሃይለ ስላሴ ኣብ ስርዓት ደርጊ ኣብ ስራይ ከዝውን ኣብ ፋሽስታውያን لفنتاوያን ወረርቱ ናይ ባዕሉ ዓብይ ታሪክ ተቀመጠ ህዝቢ እዩ ሃልቃሪው ሃይማኖትና እውን ትካላት ሃይማኖትና እውን ተጋዲለና ናይ ኣብዚ እስኪ ብክብሪ ተቀበሉና እሺ ብታውት ንቀበለው አርተፈሎም ናቦታው ካቱይና ያው ትልገርም ሙሉ ለይቲ ኣብዚ ቃልሲ ህዝቢ ትግራይ ዝተሰው ጀጋኑና እና ተፈትሑ የማሓዲሮም በስም ናይ አልጋነሽ ክፍለ ሰራዊት በዓል ማለት እዩ ካብዚ ምቕፃ እንደገና ሃይማኖታዊ ተባህላዊ መሬት ኣብዚ ለቃጸለይ ስለዚህ በክብር ንቀበሎም ንቀጽል ሰማዕታትና እናፈትሑ በምሕዳር ከዙን በቀጥታ ናፍተ መድረኽ يا أتولو مرحلة هايمانوت عبيت عبدي دك أنستيو مناسي